سلام كميل لكم دك ويانتي لو ما عنتون ببركز زول حبريتا مزينا لنا بفلاي سرعة بلصقنا عب تشاف ودكاتو كان زركب نصور نداخون يركب صمدو دما اجرو عب كلتا سلسته بوتا رغيصوم صنكور حيلو خوينو وصيلو بزعبا صمدو ايرتران تግራይ እትገብሮ ዘላ ድጋፍ ዝምልከት ስርዓት ብልጽግና ተጋሩ ፈሊ ዘጥቃሉ ዘሎ ሓደገኛ መንቀሳቐስ ዝምልከት ካልኦት በርከዝ ዝበሉ እዋናውያን ሓበሬታታት ምድላውና ተራኺቦም እዮም ብፍላይ አዲስ አበባ فينات فرحنا بزبلنا ديسابا زمرحو من عسين ناب عفار كوردو حدش ممرح وريدو لما زل ملكات حبريتاون ابن داويانا كترخ بيكم دك ويانتي مدلونا كعبي كتنكر كبسل لايك كومنت شير سبسكرايب مكبر ايت زنقرون كوراتن فتواتن تخاتلتنا لهم عنتي بلصقنا صدق زبلت وسانا محلالي فلو بلصقنا قرم حزي كابز وسنو وسانه بفلاي اب زبنه سلطانو كابز وسنو وسانه اتصبق بحال بزخل درجه حدا وسانه حليفلهم دليت لوطينا بحالتي اف كتما اديس ابا اب سكاي لايت دس زبلهم مغب እንዳበል عز صنحو اكلات ناب عفار وردو قالطفكم عفار تسلفو زبل ممرحي كابل صقنا كم زورده نمفلات تخايلولم مايكروفون بمحازف فخراكاس معز صنحم بلصقنا يحجزنا عنده كنقادل حجزنا عنده እንዳበሉም ዝተረኸበ መድረኽ ክፍክሩ ንሰምዖም ዝነበርና ተጋሩ ባንዳታት ናብ ዓፋር ወረዱ ዕጥቆም አልዕሉ ዝብል መምርሒ ተዋሂቦም ከም ዘሎ ንምፍላጥ ተኻይድሎ ከም ዝፍለጥ ኣብ ስካይላይት ንጉሆን ምሸተን ብምእካብ ዝፍለጡ እዞም ሓይልታት እንበዓልቶም ክጻረፉ እንበዓልቶም ክዋቀሱ ክንሰምዕ ጸንሒና ኢና ኣብ ትግራይ እውን ዘየለው ብዕራይ ወለደ ዝኾነ ሓበሬታ ከሰራጩ ጸንሒና ኢና ብፍላይ ኣብ ቀረባ ዋና ብዝተኻየደ መድረኽ ንግዚኡ ስሙ ዘይፈለጥናዮ ኣባል ደላይ ለውጥ ዝብል ሓደ ባንዳም መንግስት ትግራይ መንሰይ ገፈፍሎ ዝበዝሐ መንሰይ ድማ አዲስ አበባ ይዝመጽ ዘለሞ መንግስት ፌደራል ንዝበዝሑ መንአሰይ ትግራይ ናብ ፌደራል ፖሊስን ሰራዊት ምክልኻል ኢትዮጵያ ካኣቱ ክሰርሕ ይግባእ ክብል ሓደ ምክር ሓሳብ ዘርጊሑ ነይሩ ይኹን እምበር ብልጽግና ስኻመን ኢኻ ብዝብል ይመስል ደደይት ለውጢና ኢሎም ኣብ አዲስ አበባ ሰፊሮም ዝርከቡ ኣመራርሓ ስምረትን ከይተረፉ ገለገለ ነጠፍቲ ማሕበራዊ ሚድያና በኻልቲ ኣብ ጽቡቕ መነባብሮ ኮፍ ኢሎም ዝቐነዩ ተጋሩ ብፍላይ ብርክት ዝበሉ መንእሰይ ትግራይ እንዳእሰሩ ገንዘብ ክጭድዑ ዝጸንሑ እዞም ንኸውዶም ዝሓደሩ ጠላማት ተጋሩ ናብ ዓፋር ወረዱ በይኑ ኣብ ዓፋር ተታሊሉ ዝተቐመጠ መንእሰይ ጥራሕ ለምንታይ ፀሓይ ይወቃዕ ብዝብል መምርሒ መስል ስርዓት ብልጽግና ኪዱ ልቢ ተሃሊኩም ዓቕሚ ተሃሊኩም በረኻ ወሪድኩም ምስቲ ኣብ ዓፋር ዘሎ መንእሰይ ተሰሊፍኩም አንጻር ትግራይ ተዋግኡ ኣብዚኣ ናብዝ ምባል የላን ዝብል ተረድ ዝበለ መብርሂ ወምሎ እዞም ኣብ ማይክሮፎን ክፍክሩ እምበር ኣብ ግንባር ወሪዶም ዕላማ ሓሊዎም ክቃለሱ ዘይኽእሉ ውልቀ ሰባት ነዚ ውሳነ እዚ በየናይ መንገዲ እዮም ካብራህርህዎ ወይ ከዓ በየናይ መንገዲ እዮም ሪኣክት ክገብሩሉ እስኪ ክንሪእና ናይ መዓልቲ ጉዳይ ስርዓት ብልጽግና ኣብ ኢምፖርትን ኤክስፖርትን ዝተዋፈሩ ሰብ ሃፍቲ ተጋሩ ኣብ ምግጻዕ ከም ዝርከብ ንምፍላጥ ተኻይሉሎ ብፍላይ እቲ ተወንዚፉ ጸንሐ ቤት ምኽሪ መንግስቲ ትግራይ ናብ ስርሑ መምላሱ ጽሒቡ ከም ዝፍለጥ ስርዓት ብልጽግና አንጻር መራሕቲ ትግራይ ጥራሕ ዘይኮነስ ህዝቢ ትግራይ ክጽንት ክድሌት ከም ዘለዎ ብንጹር ኩላትና ንፈልጦ ሓቂ እዩ ግን ነቶም ገለ ዘይርዶም ኣካላት ናባኹም ክነብል ኣብ ጎኒ ስርዓት ብልጽግና ተሰሊፎም መሪሕነት ትግራይ ክወቅሱ ካብ ዝጸንሑ ገለ ሰብ ሃፍቲ ወይ ከዓ ናይ ሚድያ ሰብ ዋና ነዚ ጉዳይ ሎም ማዓንቲ ከሰራጭው በዝሕ ሰሚዕና ኣለና ብፍላይ ስርዓት ብልጽግና ዋና ዕላምኡ ህዝቢ ትግራይ ምጥቃዕ ከም ዝኾነ ጸኒሑ ዝተረድኦም ሰብ ሚድያ ሰብ ፕሮፓጋንዳ ገለ ኣመራርሓ ፖለቲካ እውን ንጌታቸው ረዳ በጽሕልና እንዶ ኩሉ ሎም ማዓንቲ ሓደ ሓበሬታ ከሰራጭው ሰሚዕና ኣለና ብፍላይ መንግስቲ ኢትዮጵያ ካብ ቀረጽ ነጻ ካብ ታክስ ነጻ ዝኾኑ ተሽከርከርቲ ኾኑ ካልኦት ናውትታት ናብ ኢትዮጵያ ኣብ ምእታው ዝፈቀደሉ መስርሕታት ኣብ ትግራይ ወይ ከዓ ተጋሩ ከም ዘይሰርሕ ኣብ እቲ ልሕዝን ድማ ቀድሚ ሕዚ ዘእተይዎ ንብረትን ከይተረፈ እዮም ክኸፍሉ ዝግደዱ ዘለዉ ንኩሎም ኢትዮጵያውያን ዝተፈቀደ ዝሕገዚ ቤት ምኽሪ መንግስቲ ትግራይ ናብ ስርሑ መምላሱ ሲዒቡ ግን ንተጋሩ ከም ዘይፍቀድ እዮም መንግስቲ ኢትዮጵያ እላው ገይሩሎም እዚ ምዃኑ ሲዒቡ ብርክት ዝበሉ ተጋሩ ሰብ ሃፍቲ ጌታቸው ረዳ በልንዶ ታይዳ ትገብር ለሃውዝ መጽኻ ዝብል ሕቶ እንዳቀረብሉ ይርከቡ ጌታቸው ረዳ እንታይ ክገብርናው ከም ዝኸዱ ኩላትና ንፈልጦ ሓቂ እዩ ሕዚ እውን ብርክት ዝበሉ ተጋሩ ስርዓት ብልጽግና ድሌታት ህዝቢ ትግራይ ኣብ ምምላክ ክሰርሕ ይኽእል ዝብል እምነት ሃሊኩም ኣብ ጎኑ ዝተሰለፍኩም ሰብ ሃፍቲ ተራ ሰባት ከም ዘለኹም ንፈልጥ ኢና
ግዜ ኣይረፈደን ንቃለስ ብሓባር እዚ ስርዓት እዚ ካብ እንግድ ህዝቢ ትግራይ ነልዕሎ ንህዝቢ ትግራይ መን ይጠቅሞ መን ይረብሖ ዝብል ነገር ግልጽ እዩ ናብ ባይታ ወሪድካ ምርኣይ ገል ትማሊ መንያ ኬሪ አብርሃም ዳትበኻል ካብቶም ባንዳታት ነባራት ኣመራርሓ ትግራይ ንምስ ሻዕብያ ካብ መስራሕስ ንስርዓት ብልጽግና መንበርካ ርእስኻ መድና ይሕሽ ዝብል ሓበሬታ ክተሰራጩ ሰሚዕና ነይርና ስርዓት ብልጽግና መሬትና ቆራሪሶ ንጨፍጨፍቲ ሂቦም ስምምዕነት ፕሪቶሪያ ተፈሪሙስ መሬትና ከይምለስ ህዝብና በሰላሕታ ግጽነት ንኣብ ሕጻጽ ንዝርከቡ ዜጋታትና ተባሂሉ ዝተኣከበ 13-16 ሚልዮን ብር ካብ ነቲ ገንዘብ ዝኣከቡ ኣካላት መንጢሉ ዝወስድ ግፍዐኛ ስርዓት ሕዚ ከዓ ኣብ ኣዲስ ኣበባ መንግስቲ ትግራይ ከያጋድልና ብዝብል ኣብ ልምዓት ኢትዮጵያ ብሓፈሻ ኣብ ልምዓት እታ ሃገር ዝለዓለ እጃም ዘለዎም ተጋሩ ቤት ምክሪ ትግራይ ናብ ስርሑ ተመሊስ እዩ ብዝብል ብፈልየት ቆዕምሎ ስርዓት ብልጽግና እዚ ኮይኑ እንዳሃሎም ኤርትራ ግን ኣብ መከራና ሕሉፍ ፀገባት ቀሲልና ንኣልዩምና ተዘራሪብና ብዝብል ግዴታ ብዘይኾነ ጽምዶ ክንገብር ተኾይናስ ብናትኩም ወደባት ኣቢልና ሸቀጣት ነዳዲ ክንእቱ ተንብል ኳስ እንብተዝብሉ መሰሎም እዩ ግን ግዴቶም ኣብ ዘይኾነ ግዴቱ ዝኾነ ብልጽግና ከልኪሉና ግዴቶም ዘይኾኑ መንግስቲ ኤርትራ ግን ፈቂዱልና ህዝቢ ትግራይ ክድሕና ምግባር ይሰርሑሎም ስለዚ ንመኒኦም ምንብርካክ ይሕሽ ብርገጽ ኣብ መንጎ ኤርትራን ትግራይን ተጀሚሩ ዘሎ ጽምሮ እቲ ሓደ ከምበርከክ እቲ ሓደ ከምበርከክ ከም ዘይኾነ ኩላትና ንፈልጥና ግን ባንዳታት በዝልክዕ ልወረዱ ሰነፋት ከብዶም ዝፈቱ ምዃኖም ኬራ አብርሃም እቲ ሓንቲ መሰክር እያ ሕዚ እውን ኣብ ኣዲስ ኣበባ ካብ ስርዓት ብልጽግና ዝሓሸ ነገር ክንረክብ ኢና ኢልኩም መሪሕነት ትግራይ እንዳጽላልኣኹም ትውዕሉ ሰባት ሕደጉ ካናብ ልብኹም ተመለሱ ብልጽግና ካጥፈኩምን ጥራሕ ይትልሙ ንቑሑ ናብ ልብኹም ተመለሱ ጽቡቕ ዜና ክነግረኩም ብፍላይ ልብኻ ዘመውቕ ዜና ክነግረኩም ዝኸበርኩምን ፍትዋትን ተኸታተልትን ደቂ ወየንቲ ኣብ ናይ ሎማ ዓንቲ ሓበሬታይ ከም ዝፍለጥ ኣብ 2013 ኣብ ልዕሊ ህዝቢ ትግራይ ዝተኣወጀ ጆኖሳይዳል ኩናት መንግስቲ ትግራይ እኹል ምድላው ኣይገበረን ብዝብል ክንወቅሶ ጸኒሕና ኢና ሕዚ ግን ሓደ ተስፋ ዝህብ ብፍላይ ትግራይ ኣብ ቀርኒ ኣፍሪካ ተሰማዕነትን ጸብለልታ ዘለዋ ዓዲ ኮይና ንኽትወጽእ ዘኽእላ ዓብይ ስራሕ እንዳሰርሐ ትርከብ እዚ ድማ መበገሲኡ ጽምዶ ኮይኑ ይርከብ ብፍላይ ኤርትራውያንን ተጋሩን መሪሕነት ሻዕብያን ሕወሓትን ኣብ ዝሓለፉ ክልቲኦም ህዝብታት ንኽወድቁ ዝገበሮም ብሕታው መንገዲ ነንሕድሕዶም እንቋሮም ክልቲኦም ህዝብታት ብዓይኒ ጽልኢ ብምርኣዮም ዝተበገሰ ምዃኑ ብምትእምማን ናብ ሓደ ልቢ ናብ ሓደ ስምረት ናብ ሓደ ግንባር ናብ ሓደ ቃልሲ ምምጾም ኩላትና ንፈልጦ ሓቂ እዩ ጽምዶ እውን ተወሊዱ እቲ ጽምዶ ስሩ እንዳሰፍሐ ከይዱ ንሓይልታት ዓፋር ሓይልታት ኣምሓራ ሓይልታት ሱዳን ኦሮሞ ቤንሻንጉል ጉሙዝ ጋምቤላ መንሞ ኩሉ ሓቂፉ ኣብ መንቀሳቐሲ ይርከብ ኣብ ቀርኒ ኣፍሪካ እውን ጸላው ዝተብኻለ ጽምዶ ኮይኑ ይርከብ 4 ኪሎ ልዕሊ ዝኾነ ጉዳይ ድንጋጽ ዝፈጥረሉ ነገር እንተሃለወ ጽምዶ እትብል ቃል ጥራሕ ምዃኑ እውን ኣብ ዝተፈላለዩ መድረኻት ብልጽግና ዘመርሖ ኣካላት ዘንጸባርቑ ሓሳብ ርኢኻ ምርዳእ ቀሊል እዩ كوراتن فتواتن تخاتلتنا اتسبق حبريت هذا تأيو كتول نتخولو أوزو قد حد شبوت زتاب خادم ردا تخنقركم تقرأ الدحر حزي كابل سجنا شغطات النداري خالي نجارات الدليا بزول وي بجت وي نيتورك وي بك أزح كاب مس إثيوبيا زت أساسورنا نجارات تربحتنا مخان بزبل مريتها بالمنا حابون تولو بايتا مولو تطويليو دحر حزي مريتنا انت سبق الصمنا انت سبلصقنا غويتاين بيتيلو كملسلنا تزي خيلو كالي ناب لمنا زور لنا ነገር ከም ዘለ كنرغاغص كيلنا لنا بفلان መንግስቲ ኤርትራ ኣብዙ ጉዳይ ብግልጺ ብዘይ ዝኾነ ተንኮልን ሸርሕን ይሰርሕ ከም ዘሎ ብግልጺ ክልቲኦም መንግስታት ትግራይን ኤርትራን ዘመሓድሩ ዘሎ ኣካላት ሙሉ ልብን በመቀራረብ ይሰርሑ ከም ዘሎ ጭቡጥ መረዳእታ ረኺብና ኣለና እዚ መርአያ ድማ ትግራይ ሸቀጣት ነዳድን ካልኦት መሰረታዊ ዝበሃሉ ነገራት በኣንፈት ኤርትራ ኣብ መታው ትርከብ ካብዚ እቲ ዝበለጸ ዜና ግን برجت زوزينا زي قدم لكم سمعهم ما هم تكونوا رجعنا سلزخونكم حدشنات ناي زينا زي تأيخ تولد خاليهم تقرأ تعتقد زلا أصوار قليل كمثلكم ورك تقرأ يزمت الله كبار سمعهم تنوردا أي تزمت أو قوم نجاري وعلو تقرأ أبى قرن أفريقيا قبل علي تخوين أحتوصن إرتران تقرأنا قدم حزيز فصمو جيجاتات أريمان
ኣብ ቀርኒ ኣፍሪካ ይኾነን ኣብ ሙሉ ኣፍሪካ ብሓፈሻ ድማ ኣብ ዞባ ቀይሕ ባሕሪ ጸለውቲ ሃገራት ኮይነን ክወጻሉ ዝኽእላ ባይታ ኣብ ምፍጣር ይሰርሓ ኣለዋ ኣብዚ ሕዚ እዋን ፈልጢኹም ዓለምና ካብቲ ብዲፕሎማሲያዊ ጸቕጢ እትምርሕላ ካይዳ ወፅያ ናብ ሓይሊ ዘለዎ ስርዓት ክፈጥር ዝኽእል ጥንኩር ህዝቢ ዘለዎ ዓድታት ዝመርሓሉ ኢኮኖሚያዊ ፓወር ዝፈጥራሉ ባይታ እንዳተሰጋገረት ትርከብ ብፍላይ ድሕሪ ዶናልድ ትራምፕ ናብ ስልጣን መምጹም ከም ንውዱ ሕብራት ሃገራት ሕብረት ኣውሮፓ ኣፍሪካ ሕብረት ዝበሃሉ ትካላት ኣብ ካልኦት ሃገራት ክፈጥርዎ ዝኽእሉ ጽልዋታት ብመሰረት ሕጊ ማለት እዩ እንዳቀነሰ ኸይሩ እዩ ብሕታዊ መንገዲ ዘድሕነካ ሕዚ ዘለካ ዓቕሚ ዘለካ ሓይሊ ጥራሕ ምዃኑ በተደጋጋሚ ክንዕዘብ ጸኒሕና ኢና ስለዚ እዚ ተግባራዊ ንምግባር ድማ ኣስመራን መቐለን ልዕሊ ዝኾነ ግዜ ተቀራሪበን ይሰርሓ ኣለዋ ብመዳይ ኣጽዋር እውን ይደራጀዋ ከም ዘለዋ ስርዓት ብልጽግና ዝምክሕለን ድሮናት ኣብ ውሽጢ ዕጥቂ ትግራይ ኾነ ኤርትራ ተራ ኣጽዋራት ኮይኖም ይርከቡ ካብኦም ሕልፍ ዝበሉ ነዊሕ ርሕቀት ዝውንጨፉ ሚሳኤላትን ሮኬታትን እውን ኣብ ውሽጢ TDFን ሻዕብያን ይትከሉ ከም ዘለዉ ንምፍላጥ ክኢልና ኣለና እዚ ኣብ ቀረባ እዋን ክትዕዘብዎ ክትርእይዎ ትኽእሉ ብመድረኽ ዲፕሎማሲ ኾነ እንታት ኩናት ተወልዕውን ኣብ መድረኽ ዓውደ ኩናት ክርአዩ ዝኽእሉ ጭቡጥ መረዳእታ እዮም ኣብ መድረኽ ዲፕሎማሲ ኣጽዋርታ ይገብር እንተልኩም ኣጽዋር ምዝህለካ ዓቕመንት ዝህለካ ወተሃደራዊ ምድላውካ ጽቡቕ እንተኾይኑ ዲፕሎማሲ እውን ዕውት ከም እትኸውን ዓበይቲ ሃገራት ዓለምና ዝኸተልዎ ዘሎ ፖሊሲ ምዃኑን በተደጋጋሚ ንሪኦ ዘለና ጉዳይ ስለ ዝኾነ ስርዓት ብልጽግና ፈትዩ ከይፈተወ ናብ ልመና ዝመጸሉ ግዜ ተቃሪቡሎ ኣብዚ ጉዳይ ተጋሩ ትግራይ ህዝቢ ትግራይ ኤርትራውያን ኤርትራ ብሓፈሻ እንኳዕ ደስ በለኩም መልእኽትና እዩ